መዝገብ ኑዛዜ። ኣባይካ፣ ኣባይካ! ምስ ድምጺ እታ ብዓውታኣ ክትትኮስ ዝቐረበት ቴሌቪዥን ዝተሃላለኻ ክመስላ፣ ኣደይ ትሰ ኣፍ ልበን እናሃረማ፣ ሻቕሎት፣ ፍርሂ፣ ፍቕሪ ብዝተዘባረቖ ስምዒት ትምኒተን ገለጻ። ኦ ፈጣሪ፣ ነዚ ብሩኽ ወዲ ኤረይ ባዕልኻ ሓልዎ። ገጸን ካብቲ ኣብ መስኮት ተገቲሩ ዝነበረ ምስሊ ኢሳያስ ኣፈወርቂ ንሓንሳብ ኣልየን ናብቲ ኣብ ልዕሊ ቴሌቪዥን ተሰቒሉ ዝነበረ ስእሊ ቅዱስ ሚካኤል ምስ ሰይፉ እናተመልከታ ጸሎተን ኣዕረጋ። ቅዱስ ሚካኤል ግን ካብቲ ኣብ ትሕቲ እግሩ ኮይኑ ብስቓይ ሰይፉ ተውርዶ ፍርዲ ዝጽበ ዝነበረ ሰይጣንን እቲ ኣብ መስኮት ቴሌቪዥን ኮይኑ ዝዛረብ ዝነበረ ምስሊ ኢሳያስ ኣፈወርቅን ኣየናዮም ይስይጥን ንምምራጽ ዝተወጠረ ክመስል ሰይፉ ሒዙ ምስ ቆመ ኣይተንቀሳቐሰን። ኣብቲ ጽምው ገዛ ብዘይካ ኣደይ ትሰ ካልእ ጥር ዝብል ፍጡር ኣይነበረን። ኣደይ ትሰ እውን በዚ ዝግደሳ ኣይነበራን። ብኣንጻርቲ 80 ክደፍን ዝተቓረበ ዕድሜየን ኣልዕሉኒ ኣንብሩኒ ዘየድልየን ገና ድልዳላ ሰበይቲ እየን። ዋላ እኳ ሳላ እታ ኣብ ንእስነታ ናብ ስዑድያ ዝተሰደት ሓንቲ ከም ሓሙስ ግደይ ጓለን ስእነት ገንዘብ እንተዘይነበረን ናይ ቤት ሰራሕተኛ ንምቑጻር ግን ኣቢጸን እየን። ንዐአን ሓጋዚ ዝኾነን ሰብ ምንዳይ ንእርጋን ኢድካ ከም ምሃብ እዩ። እርጋን ንዝስነፈላ ጥራይ እያ ተሕምቖ ነበረ ጭርሖአን። ስኒ ምንካስ ንጸገምካ ጸገም ኢኻ ኢልካ ዘይምእማኑ ፍርቂ ዓወት እዩ በሃሊት እየን። ስለዚ ድማ እየን ነቲ ከም ዝዓበየ ጸላእየን ዝጥምቶ እርጋን ኢደን ንዘይምሃብ ሓጋዚ ዘይደልያ። ካብ ጽምዋ ዘገላግለን ሰብ እውን ዘድልየን ኣይኮነን። ዕድመ ንቴሌቪዥንን ኩሕላይ ዱመንን እንታይ ዝኸውን ሰብ እዩ? ኣብ ከባቢ ትሽትሸን ተዘዝ ዝብል ነገር ተፈለጠን። ሞባይለን ደሃያ ንምስማዕ ስለ ዝሽገራ ኣብ ትሽትሸን ክቕርቅራ እየን ዝመርጻ። ኣይ፣ ንስኺ ኸኣ? ነታ ኣብ መንጎ እቲ ብጽሞና ክከታተልኦ ዝጸንሓ ቃለ መሕትት ፕሬዚደንት ኣትያ ዝረበሸተን ሞባይለን እናማረራ ካብ ትሽትሸን ኣውጽኣ። ነታ መቐበሊት ቁልፊ ንምርካብ ገለ ካልኢታት ድሕሪ ምድንጓይ ደወል ኣብ ምውዳኣ ተቐበልኣ። ሃለው! ሕጂ እውን ምስቲ ካብ ቴሌቪዥን ዝወጽእ ዝነበረ ድምጺ እናተሃላለኻ ብዓውታ ኣድመጻ። ሃለው ኣደይ! ድምጺ ግደይ ጓለን ኣብ እዝነን ኣቃልሐ። ግደይ ጓለይ! ብናፍቖት ዝተሓመሰ ውሽጠን ሓፍ ፈጠቕ ክብል ተሰምዐን። ግደይ ጓለይ፣ ደሓን ዶ ቀኒኺ? ዝነበረን ናፍቖት ብቕጽበት በኒኑ ኣብ ኣእምሮአን ክንደይ ኮን ሰዲዳ ትኸውን ዝብል ሕቶ እናሰላሰላ ደሃይ ጓለን ሓተታ። ደሓን እየ ኣደይ፣ ከመይ ቀኒኺ? ኣምላኽ ይመስገን። ነቲ ዝሓልፈን ዝነበረ ቃለ መሕትት ፕሬዚደንት ንምስማዕ ስለ ዝተረበጻ፣ ዝሰደደትለን ብዝሒ ገንዘብ ፈሊጠን ቴሌፎነን ክዓጽዋ መታን መልሰን ሓጺር ነበረ። ኣደ፣ ገንዘብ ሰዲደልኪ ኣለኹ። ኣብዚ እንሀ ዘረባ ውሽጠን እፎይታ ክወሮ ተፈለጠን። ግደይ ጓለን ቀጸለት። 3500 ናቕፋ ክህበኪ ሜሮን። ኣብ እርጋን ዘለዎም ፍልስፍናን ኣብ እምነተን ዘለወን ነቕጽናን እትፈልጥ ግደይ፣ ንምቕባሉ መታን ላዕልን ታሕትን ከይብላ ወርሓዊ ሓዋላ ብሓደ ሰብ እያ ትሰደለን። ካብ ኩቱር ምልምማድ ምስቲ ገንዘብ ዝህበን ሰብ ጽቡቕ ሌላ ፈጢሮም ክሳብ ገዝአን እናኸደ ከም ዘብጽሓለን ጌራ ጥራይ ዘይኮነ፣ ከም ንእሽተይ ሓዋ እትርእዮ መማኽርቲ እውን ኮይንዋ ነበረ። ተባረኺ እዛ ጓለይ፣ ዘውጻእክዮ ይምላኣልኪ። ኣደይ ትስአ ካብ ልበን ዝነቐለ ምርቐአን ኣብጺሐን ቴሌፎን ንምዕጻው ተዳለዋ። ኣሜን ኣደይ። ኣብቲ ድሁል ውሽጣ ብርሃን ክመልእ ተፈለጣ። እቲ እንኮ ነቲ ከርፋሕ ናብራ ክትጸውር ዝገብራ ነገር ትርጉም ዘን ቃላት እዩ ነይሩ። እቲ ብማዳም ትግዝኦን ትጽረፎን ነዘን ቃላት ንምስማዕ እዩ። እቲ ብህይወት ምህላዋ ከም እተመስግን ዝገብራ ግብረ መልሲ ኣብዘን ቃላት ነበረ። ኣደ፣ እንታይ ድየ ክብለኪ ደልየ? ሰጋእ መጋእ እናበለት ኣብ ውሽጣ ዝወዓለ ጉዳይ ክትደርጉሕ ተዳለወት። ኣደይ ትንሰአ ኣብ መንጎ ክዕላኣ ዘለወን ድላይን ዝሓልፈን ዘሎ ቃለ መሕትትን ተቐርቂረን ብዝተኸፋፈለ ቀልበን፣ "እንታይ ጉደይ ጓለይ?" ኢለን መለሳ። "ሜሮን እንዲ ደኣ ደሃይ ትኩእ ረኺበ" ኢልኒ። ምስ ንብዓት ብዝቀዳድም ድምጺ ሕንቕንቕ እናበለት ተዛረበት። ትኩ እንኮ ውላዳ እዩ። እንኮ መዘከርታ ናይቲ ከይመነወቶ ዝሓለፈ ስዉእ በዓል ቤታ። ብንኡስ እንከሎ ስለ ዝተሰደት ስዒማ ኣይጸገበቶን፣ ሓቒፋ ኣይኣበደቶን። ብዘይካቲ ንዕረፍቲ ክትመጽእ እንከላ ንሓጺር ግዜ ትረኽቦ፣ ኣብ ሖፋኣ ከይሓንቀቐ ምስ ዓባያ እዩ ዓብዩ። ትኩ ድማ በለቶ። መተካእታ እቲ ንኽብሪ ሃገር ሓመድ ዝወነኖ በዓል እንዳኣ ንክኾና። ኣደይ ትስአ ነገረ ኢንተርቪው ንግዜኡ ረሲዐን ኣስገላ። ዶ? ከመይ ኣሎ እሞ ኢልዎ? ድምጸን ኣትሒተን ሓተታ። ኣይነገረንን። መታእስርቱ ዝነበረ ረኺበ ኣለኹ እሞ ጽባሕ ተታሒዝና ናብ ኣደይ ክንከይድ ኢና ኢሉኒ። እተን ሰማዓተን ነጊፋ ሓበረት። ደሓን ዶ ኸውን ኣንቲ ኣደ? ክምልሳ ከይተጸበየት ፍርሃ ነገረት። እንታይ ከይከውን ኢኺ? ድምጸን ኣትርር ኣቢለን ሓተታ። ግደይ ጓለን ቅድሚ ነገር ምጅማረን ዘውጽኦ ድምጺ ትፈልጣ እያ። ነታ ድምጺ ምስማዓ ግር በላ። ኣደይ ደኣ ብምንታይ ክትናገረን ደልያ? ኣብ ኣእምሮኣ ኣሰላሰለት። ኣንቲ ኣደ፣ ኣይሕንጫል ቆልዓ እንድዩ። 4 ዓመት ምሉእ ካብ ዝገፍዎ ዳህያ ኣጥፊኡ እናረኣኽዮ እሞ ኸኣ ኣብ እስሪ ቤት። ገለ ገይሮሞ ከይኮኑ ፈሪሐ። ትብዕ ኢላ መለሰት። እንታይ ከይገብርዎ ኢኺ ትፈርሒ? ሰይጣውንቲ ዶ ጌርክዮም ኢኺ? እቲ ማእሰርቲ እንተኾነ ባዕሉ ዘምጽኦ እዩ። ወደይ ኣመና ሃገር ክሕልወሉ ኢኸ ኮብሊሉ ዝነበረ። ዝኮብለለ ድማ ክቕጻዕ ኣለዎ። እናኾብለሉ ኣይኮኑን ሃገር ኣምጺኦማ። መንግስቲ ከመይ ገይሩ ጎንሖ ንዑ ይምልከት። ማእሰርቲ ኸኣ መምሃሪኡን መደልደሊኡን እዩ። ግብረ መልሰን ንማንም ሰማዒ ከደንጹ ዝኽእል ነበረ። ጠባይ ኣዲኣ ከም ከብዲ ኢዳ ንትፈልጥ ግደይ ግን ኣየገረማን። ዘይከም ኣዲኣ ግን ውሉዳ ምስ ወጸ ኣብ ዘይምለሶ ውትህድርና ክበሊ ኣይኮነን ድሌታ። ክንዲ ሰብ ምስ ኣኸለ ንሃገር ክትውፍዮ ኣይኮነን ባህጋ። ኣብቲ ጨቖቕ ኢላ ዘጥረየቶ ኣደይ ትስአ ዝቕመጣሉ ቤታ ብተኻረይቲ ዘይኮነ ትኩእ ወዳ ወሊዱን ዘሚዱን ቤታ ብህላወ ኣኽማሙ ብደቂ ወዳ ክምላእ እቲ ዘኽቲሙ ዝዓበየ ውላዳ ክንዲ ኣሕዋት ዝኾንዎ ውሉዳት ክፈርየላ እያ ትደሊ። ኣንቲ ኣደ ህፃን እንድዩ። ኣብዚ ንኡስ ዕድሚኡስ ንኸርተት? ከም ዘየዋጽኣ እናፈለጠት ንኣዲኣ መጎተት። እንታይ መጺእዎ እዩ ዝንእስ? ካብኡ ዝንእሱ ሕንጨላት እንድዮም ንሃገሮም ዝዋደቑ ዘለዉ። ንሃገርካ ምግልጋል ከርተት ኣይኮነን። ማእለያ ዘይብሉ ሰልዲ እናሰደድኪ ኣባላሺኽዮ ዝነበርኪ ቆልዓ ሕጂ ባዕሉ መንግስቲ ክምህሮ እዩ። ከርተት ከይብል እንተተሓዲዱ ዶ ክስደድ መኺርክዮ ኢኺ? ቁስላ ተናኸፋ። እቲ ብመጸዋዕታ ምስ ተጨነቐ ዘማኸራ እሞ ካብ ኣብ ውትህድርና ዝበሊ ዋላ ኣብ ስደት ይሕሾ ኢላ ከተውጽኦ ዝገበረቶ ዘይዕዉት ፈተነ ዘኻኺረን ናይ ገበን ስምዒት ከም ዝስምዓ ገበራ። ተደጋጋሚ ልማኖን ጸቕጥን ምስ ኣብዝሓላ ዓላ ጸይብዋ ሕራይ ኢላቶ እምበር ንሳ እውን ኣብ ሃገሩ ክመውቕ ዘይትደልዮ ኣይነበረትን። ተምውቕ ሃገር ከም ዘይኮነት ስለ ትፈልጥ ግን ነቲ ልዕሊ ማንም መቐረቱ ትፈልጦ ገያጽ ናብራ ስደት ንውሉዳ እውን ተመንያትሉ። ከምቲ ንሱ ዝብሎ ካብ ኣብ ድፋዕ ምብላይ ዘይሓይሽ የለን። ኣደይ ትስአ ስቕታ ጓለን ምጽዋር ሰኣና። ዓመት ቀለበን ዝኾነን ቃለ መሕትት ፕሬዚደንተን ገዲፈን ምስ ግደይ ምጭቕጫቕ ዘርብሐን ኮይኑ ኣይተሰምዐንን። ንጓለን ምክታዕ ካልእ እዋን ከርክባሉ ክእላ እየን። ንሕጂ ግን ቃልቲ ዘምልኾ መራሒኤን ወዲ ኣፎም ክሓልፈን የብሉን። በሊ ግደይ፣ ጽባሕ ደውሊ። እቲ ሜሮን ትብልዮ ዝበለኒ ክነግረኪ። ሕጂ ካልእ ኣገዳሲ ጉዳይ ኣለኒ። ደሓን ሕደሪ እዛ ጓለይ። ግደይ ንሰዓታት ብቴሌፎን ኣዛሪበን ዘይጸግባ ኣዲኣ ንምንታይ ሎሚ ብተብተበ ይዓጽዋ ኣለዋ ዝፈለጠቶ ኣይነበረን። ግን ምስአን ኣብ ክትዓት እያ ከተረድአን እውን ዝከኣል ኣይነበረን። ክሳብ ምድሪ ትወግሕ ምፍናወን ዝሓሸ ምዃኑ ኣመነት። ብቐስታ ናይ ናፍቖት ድምጺ ብዝተሃላለኾ ቃና ተፋነወተን። ቻው ኣደይ፣ ብሩኽ ለይቲ። ኣደይ ትስአ ድሕሪ ምዝዛም ቃለ መሕትት ፕሬዚደንት እቲ ብህርፋን ዝተኸታተሎ ቃለ መጠይቕ ከይረስዓ ቃል ብቓለን ብውሽጠን ክደግምኦ ፈተና። ግደ ሓቂ ዳርጋ ንኹሉ እቲ ቃለ መሕትት ኣይተረድኦን። እቲ ዝበሃል ዝነበረ ቃል ኩሉ ዝፈልጦ እኳ እንተነበረ፣ እቶም ቃላት ብኢሳያስ ተዋሲቦም ክወጹ እንከለዉ ዝህብዎ ትርጉም ወይ ፍረ ሓሳብ ግን ኣይተረድአንን። ንሱ ድማ እዩ ሕርቃነን። እዚ ጅግና ወዲ ኤረይ ዝርድኦ ብምስኣኑ ነብሰን ወቐሳ። ፈጣሪ ንዘረባ እቲ ለባም መራሒኤን ዝርዳእ ብርሃነ ኣእምሮ ክዕድለን፣ ሕጂ እውን ገጸን ናብታ ኣብ መንደቕ ተሰቒላ ዝነበረት ስእሊ ሊቃነ መላእክት ኣንቃዕሪረን ጸለያ። ሓደ ነገር ግን ትዝ በለን። ርግጽ እዩ፣ ኣብ መንጎ ጸሎት ክኽሰት ዘይግባእ ሓሳብ እዩ። ካንሸሎ ከይዓጸዋ ሰዓት 8 ናይ ምሸት ምሕላፉ እየን ዘኪረን። ሽግረን ብግዳም ክኣቱ ዝኽእል ሌባ ኣይኮነን። እቲ ቶማስ እናበላ ጽውዖ ወዲ ተኸራየኤን ደኣ እምበር። ክልተ ሰለስተ ግዜ ናብ ምምሕዳር ከይደን ኣብ ገዛ ካንሸሎአን ሃገሩ ዘየገልግል መውደልደሊ በጽሒ ምህላው እኳ እንተሓበራ፣ ግብረ መልሲ ምምሕዳር ዝጠቐስኦ ወዲ ተኸራይተን ብሰንኪ ውሽጣዊ ሕማም ካብ ሰራዊት ከም ዝተጣየሰ እዩ ተነጊርወን። ናብ እንዳ ፎርኖ ሰሪሑ ኣዲኡ እናቐለበ፣ ኣብ ስራሕ ኣምሲን ክኣቱ ብዝዓጸውኦ ካንሸሎ ዘሊሉ ንምእታው ዘይጽገም በጽሒ፣ ኣብ ውትህድርና እንክበጽሕ ዝለዓሎ ውሽጣዊ ሕማም ኣሎ ክበሃል ግን ምእማኑ ሰኣና። ስለዚ እየን ድማ ነቲ መንእሰይ ብዝኽእልኦ ኩሉ ክቐጽዖ ዝወሰና። መታን ካብ ዘምሰዮ ስራሕ ብቐሊሉ ከይኣቱ፣ ካንሸሎ ሰዓት 8 ድሕሪ ቀትሪ ክዕጸ ዘለዎ። ካንሸሎ ድሕሪ ምሽጓረን ናብ መዳቐሶአን ኣበላ። ናብቲ ኣብ መደቀሲ ክፍለን እውን ጎኒ ንጎኒ ዝሰቐልኦ ስእሊ ሊቃነ መላእክት ቅዱስ ሚካኤልን ፕሬዚደንት ኢሳያስን ኣንቃዕሪረን ጸሎተን የዕረጋ። ጸሎተን ኣየናዮም ይሰምዖ፣ ሓሳብ ልበን መኖም ይፍጽሞ ኣይፈለጣን። ከም ትምኒተን ግን ቅዱስ ሚካኤል ሓሳበን ብመንገዲ ኢሳያስ ክፍጽመለን ምበሃጋ። ድቃስ ግን ብቐሊሉ ኣይተኸስተለንን። ዘረባ ግደይ ጓለን ዘከራ። ደሃይ ትኩእ ምርካቡ ጽቡቕ ተሰምዐን። ዕረፍቲ ዘቕበጸ ኣእምሮአን ምስሊ ትኩእ ደጋጊሙ ኣቕረበለን። ትኩእ ድሕሪ ስግረዶ ፈቲኑ ምትሓዙ ተዓሊሙ ወዲኡ ብዕረፍቲ ናብ ቤቱ መጸ። እቲ ሕንቆቕ ወዲ ጓለን ስግረዶ ምሕሳቡ ነደይ ትስአ ዓቢ ክሕደት እዩ ነይሩ። ብውሽጠን ፎእ በልኦ። ከሕንቅቖ ስትረፍ ነዛ ንምርኣይ እውን ተጸየና። ኣተወ ወጸ፣ ክንዲ መግቢ ርእሰን እናነቕነቓ ብታሕቲ መልሓሰን ምጽራፍ ኮነ ስርሐን። ኣብቲ ከዕልሉ ዝፍትንሉ ኣብ ክልተ ጥርዚ ኣተሓሳስባታት ኮይኖም ስለ ዘውግዑ ክተሓራረቑን ክኳረዩን ንቡር ኮነ። እቲ ንሰን ክብሪ ኢለን ዝገልጽኦ ወተሃደራዊ ኣገልግሎት ንትኩእ መዋጽኦ ዘይብሉ ጊላነት እዩ። ስለዚ ትኩእ መዓልታት ዕረፍቱ ድሕሪ ምውደአን ናብቲ ባርነት ኢሉ ዝጽውዖ ሃገራዊ ኣገልግሎት ምምላስ ኣቕበጸ። እቲ ዝገደደ ግን ካብቲ ግደይ ጓለን ዝሰደለን ገዛ ካሬን ዝረኽቦ ገንዘብ ንሻሂ ሃብኒ እናበለ ከሸግረን ምስ ጀመረ እዩ። ስለዚ ኣደይ ትስአ እታ ብርእይቶአን ዝሓሸት ኮይና ዝተሰማዓተን ውሳነ ገበራ። ምምሕዳር ከይደን ኣብ ቤተን ካብ ኣሃዱኡ ዝኾብለለ በጽሒ ምህላው ሓበራ። ካብ ምምሕዳር መምርሒ ተዋሂብወን ትኩእ ወዲ ጓለን ቤት ኣብ ዝመጸሉ እዋን ቴሌፎን ደዊለን ክነግራ ተኣዘዛ። ኮነ ድማ። ትኩእ ደቂሱ እንከሎ ናብ ዝተዋህበተን ቴሌፎን ደወላ። ብረት ዝዓጠቑ ወተሃደራት መጺኦም ንትኩእ ካብ ድቃሱ ኣበራቢሮም እናጋፍዑ ክወስድዎ እንከለዉ፣ ብንብዓት ዘቕበባ ኣዒንቲ ትኩእ ንዓባዩ ብኣግራሞትን ጽልእን እናቋመታ፣ "ንምንታይ?" ብምባል ዝሓታ ይመስላ። የዒንቲ ኣደይ ትስአ ድማ ብኹርዓት ተመሊአን፣ "ረኸባ ደኣ" እናበላ ይምልሳ። ብድሕሪኡ የዒንቲ ትኩእን ኣደይ ትስአን ደጊመን ከይተጠማመታ 4 ዓመታት ሓለፈ። ከመይሲ ትኩእ ኣብዚኣ ኣትዩ ዝብል ደሃይ ኣይተረኽበን። ሕጂ ግን ደሃይ ተረኺቡ ኣሎ። ጽባሕ ተምጽኦ እናረበጸተን ሰለምለም ክብላ ዝጸንሓ የዒንቲ ኣደይ ትስአ ክሳብ ዝወግሕ ተኸድና። ሜሮን ካንሸሎ እንዳ ኣደይ ትስአ ክኹሕኩሕ እንከሎ የእዳዉ የንፈጥፍጥ ነበረ። ውሽጡ ንኸህድእ የዕሚቑ ዝተንፈሰ። ኣደይ ትስአ ባዕለን ካንሸሎ ከፊተን መሪሐንኦ ንውሽጢ ኣተዋ። ሜሮን ሒዝዎ ንዝመጸ ጋሻ ኣኸቲሉ ኮፍ ድሕሪ ምባሎም ሻሂ ከቕርባ ምስውስው በላ። ብውሽጠን፣ "በዓል እዚኦም ዘይሕጋዊ ስራሕ እናሰርሑ ንመንግስቲ ዘሸግሩ ዘለዉ" እናበላ ሓሰባ። ነዝስ እንተተትሕዞ ተመነያ። ግን እንተትሒዘንኦ እቲ ተሰኪምለን ዝመጽእ ተቖራጭ ናይ ጓለን ከተርፈን ስለ ዝኽእል ሓሳበን ባዕለን ውድቂ ገበርኦ። ሻሂ ምስ ቀረባ ሜሮን ንሰላምታ ብዙሕ ግዜ ከየጥፍአ ናብ ዘረባ ክኣቱ ሃቀነ። ኣደይ ትስአ ግደይ ዕላትክን ትኸውን እያ። እቲ ደሃይ ትኩእ ኣለዎ ዝበልኩኽን ጋሻ እዚ እዩ። ዶ? በላ ኣደይ ትስአ። ጉዳይ ገንዘብ ከይወደአ ናብ ዕላል ምእታዉ ደስ ኣይበለንን። ቅድም እቲ ቀንዲ ዘምጻእካ ጉዳይ ዘይትገብር ዝወደይ ብሩኽ። ቁልቁል ዝኣፉ መለሳ። ሜሮን ንሓጺር ግዜ ዝሰምዖ መልሲ ምርዳእ ስኢኑስ ገለ። ጸኒሑ ግን ብተብተብ ኣብ ፖስጣ ዝተዓሸገ ገንዘብ ኣቐበለን። ኣደይ ትስአ ኣብ ፖስጣ ዝነበረ ገንዘብ ፈቒደን ክሳብ ዝውድኣ ኣብቲ ገዛ ብዘይካ ድምጺ ናቕፋ ካልእ ኩሉ ሃጠመ። ሜሮን ነቲ ዓይኒ ዓይኑ ክጥምቶ ዝጸንሐ ጋሻ ርእሱ ብምንቕናቕ ናይ ጀምር ምልክት ገበረሉ። ጋሻ ጎረርኡ ብምጽራግ ዘረባ ጀመረ። "ከመይ ኣለኽን ኣደይ ትስአ? መርሃዊ እበሃል። ምስ ትኩእ ወዲ ጓልክን መታእስርቲ ኢና ኔርና።" ዶ? እንታይ ጌርካ ደኣ ተኣሲርካ?" ሰላምትኡ ንምምላስ ከይተገደሳ፣ እታ ወሳኒት ዝበላ ሕቶ ወርወራ። መርሃዊ ብውሽጡ ተገረመ፣ ግን ክምልስ ነበሮ። "ኣነ እውን ስለ ዝኸብለልኩ እየ ተኣሲረ። ከምቲ ዝበልኩኽን ምስቲ እኮ ኣብ ሓደ ቤት ማእሰርቲ ኢና ኔርና።" ሻሂኡ ፊት ከብል ሓንሳብ ደው በለ። ኣብ መጀመርያ ክወጽእ እንከሎ ብሕማቕ ስለ ዝሃረምዎ ኩሉ ነብሱ ቆሲሉ እዩ መጺና። ዝነበርናዮ ቤት ማእሰርቲ ኣንደር ስለ ዝኾነ ምስቲ ሃሩር ተሓዊሱ ብሕማቕ ስለ ዝሃረምዎ ኩሉ ነብሱ ቆሲሉ እዩ መጺና። ምስቲ ሃሩር ተሓዊሱ ቁስሉ ክሓዊ ኣይከኣለን። በቃ ረኽሲ ገይሩ። ሕክምና ብዙሕ ክሕግዝዎ ኣይከኣሉን። ኣብ ርእሲኡ ቁሩብ ጸኒሑ ውጽኣት ሒዝዎ በቃ ተረኺሙ። ኣብ ኣዒንቱ ዝተቐጀሎ ጸማልያ ምስሊ ትኩ ስምዒቱ ቀስቂሱ፣ ጎረርኡ ስለ ዝተለኽተ ሕጂ እውን ሓንሳብ ኣዕረፈ። ኣደይ ትስአ እውን ዘይኣመለን ብስቕታን ብዓቢ ህንጥዩነትን ይሰምዓ ነበራ። ሜሮን እውን ከምኡ። ኣብ መንጎ ሰለስቲኦም ዝሰፈነ ጽምዋ መርሃዊ ዛንትኡ ክቕጽል ደፋፍኦ። በቃ ኣብ ከምኡ ኩነታት እንከሎ ግቡእ ሕክምናዊ ክንክን ስለ ዘይረኸበ፣ መርሃዊ ንሓጺር ግዜ ስቕ በለ። በቃ ቅድሚ 3 ዓመታት ኣብ ቤት ማእሰርቲ ዓሪፉ። ኣደይ ትንስአ ዝኾነ ግብረ መልሲ ኣይረኣያን። መርሃዊ ዘይሰምዖ ከይኮና ተጠራጠረ። በቃ ሓላፍነት ዝወስደሉ ኣካል ስለ ዘየለ እዮም ክሳብ ሕጂ ሞቱ ዘይሓበሩኹን። ኣደይ ትንስአ ሕጂ እውን ኣይመለሳን። ሜሮንን መርሃውን ተጠማሚቶም ሓቒፎም ንኸጸናንዕወን ናብአን ቀረቡ። ኣደይ ትንስአ ዓለም ዘረተን። ነብሰን ካብ መሬት ተላዒላ ናብ ገለ ትዓርግ ዘላ መሰለን። ምስ ኩሉ ግን ሓንቲ ቃል ንምውጻእ ተዓወታ። ውሱለይ። ሜሮንን መርሃውን ዝሰምዕዎ ምእማን ስኢኖም ንሓድሕዶም ተጠማመቱ። ኣደይ ትንስአ ዝበልኦ ደገማ። ውሱለይ። እቶም መንእሰያት ኣብ ገዛ ሰብ ብሓይሊ ኮፍ ክብሉ ዝኽእሉ ኣይነበሩን። ስለዚ ጽንዓት ሃብክን ብምባል ብቐስታ ወጹ። ከም ወላዲት ዘይምእዋየን ዘይምንብዐን ጸጉረን ዘይምንጻየን ገረሞም። ግን ካብ ምግራም ወጻኢ ዝገብርዎ ኣይነበረን። ኣደይ ትንስአ ኣብቲ ንበይነን ዝተረፍኦ ገዛ ኮይነን ተዓዘማ። ርእሰን ክዘረን ተረድአን። ልበን ህርመታ ክረዝን ተፈለጠን። ጸበል ክሰትያ ወሰና። ሓፍ ክብላ ኣብ ዝፈተናሉ ግን እግረን ኣብታ ትዘረን ዝነበረት ዓለም ምቋም ሰኣነ። ረፋዕ ኢለን ናብ ሳሎን ወደቓ። ብዘይካ የዒንተን መላእ ኣካላተን ምንቅስቓስ ሰኣና። ምቋም ዘይከኣለን ኮነ። ድምፂ ምውፃእ እውን ከምኡ። በተን እንኮ ስራሐን ዘየቋረጻ የዒንተን ናብታ ኣብ ልዕሊአን ዝተሰቕለ ስእሊ ጠመታ። እቲ ቅዱስ ሚካኤል ዝረገጾ ሰይጣን ንቁልቁል ጠመተን። የዒንተን ኣንቀሳቐሳ። ፕሬዚደንት ኢሳያስ ንቁልቁል ጠመተን። ካብን ናብን ክጥምታ ርእሰን ዞረን። ጠመታ ደጊመን። ሕጂ ግን ካብቶም ክልተ ንቁልቁል ዝጥምትዎን ዝነበሩ ስእልታት ኣየናዩ ሰይጣን ምፍላዩ ተሳእነን። ንመጀመርያ ግዜ ኣብ ህይወተን ሓገዝ ደለያ። ንመጀመርያ ግዜ ኣብ ህይወተን ዝተታለላ ኮይኑ ተሰምዐን። ኣብቲ ዝነበረኦ ሳሎን ተጋዲመን ማይ ብምባል ኣድመጻ። ዝላሕተተ ድምፀን ግን ኣይኮነን ንኻልእ ንገዛእ ርእሰን እውን ዝስማዕ ኣይነበረን። የዒንቲ ኣደይ ትንስአ መንጎ ክልተ ስእልታት ምፍላይ እናፈተና ብኡ ኣቢለን ንሓዋሩ ተኸድና። መዝገብ ኑዛዜ። ጸሓፊ ኣስመሮም ሃይለ።